ኤኤም አፍደገ ዘመናዊ ትግራይ በመጀመሪያ ለመላ አዴታት ዓለም በዋናነት እንደገና ለአዴታት ትግራይ እንኳን ለማዓልቲ እኖ ለበዓልክን አብጽሕክን መዋል ይፎቲ አምቱ ለፍለጥ ወላዲት አብ ተፈላለየ ቦታታት ተፈላለየ ዓድታት በብናይ ዋዕሎ ካይዳ ማዓልቲ እኖላወሉ ይኽብሩ እዮም ኣብ እንግሊዝ በሓንቲ ግሪካዊት ሪያ ትበሃል ኣዴታት ክብሪ ክህልየን እኒአወን መዓልቲ ክህልየን እኒአወን ብልብል ምኽባር ጀሚራቶ ብተመሳሳሊ ኣብ ጥዕና ኣጋጢሙ ዝነበረ ፀገም እውን ናይ ጥዕና ፀገም ንምፍታሕ ብኖታት ኣቢልካ እዩ ብልብል ኣብ ካሊእ ከባቢ እውን ብተመሳሳሊ መዓልቲ እኖላበለ ላተኸበረ መፅኡ ኣብ ኣሜሪካ ልዚ ጉዳይ እዚ ላብ ቤት ምኽሪ ላብ ሴኔት ብምቕራብ በብዓመቱ መዓልቲ እኖ ዝበሃል ክህሊ ኩል ግዜ እዚ ናይ 40 ጾም እዚ ኣንሕና እውን ና ክርስትና ሃይማኖት ተኸታሊ ልጾሞ ናይ 40 ጾም ብልኣቴ ኣብ ምበል ካልኣይ ሶሙን መዓልቲ እኖ ላተባሃለ ላተኸበረ ክኸድ ኣብ ካሊእ ዓዲ እውን ተመሳሳሊ እናውዓሉ መዓልቲ ለሃበ መፅኡ መዓልቲ እኖ ላተኸበረ ይመፅእ እዩ ተመሳሳሊ ኣብ ዓድና ብዙሕ ዝተለመደ ነገር ይኾነይ ኣብ ማሕበር እኖታት ልኖታት ምስ ምስረታ ማሕበር እኖታት ልኖታት ተተሓይዙ መጋቢት 29 ኣብቲ ናይ መጀመርያ ዓመት ምስረታ መዓልቲ ማነው ምስረታ ማሕበር እኖታት ልኖታት እዚ መዓልቲ እዚ ልኖታት እውን ክብሪ እንህወሉ መዓልቲ እኖ ኮይኑ ክኽበር ብሻዓይቱ ብል ነበራ ናይ ቦርድ መራሕራሕታት እቲ መዓልቲ መዓልቲ እኖ ላተባሃለ ምኽባር ጀሚሩ ኣሎ ሰብኡ መሰረት ሎም ማዓንቲ ልመበል 25 ጊዜ መዓልቲ እኖ ነኽብር ኣለና ማለት እዩ ስለዚ ኣዴታት ወለዲ ሎም ማዓንቲ መዓልትኽን ምዃኑ ፈሊጥኽን ናይኽን መዓልቲ ምዃኑ ተገንዚብኽን ውላዳት እንደገና ለዴታትና ሎም ማዓንቲ በዓልኺ እዩ ሎም ማዓንቲ ትኽበርሉ እዩ ኢሉ ግን ለዴታት ክጠቅም ብልኽእል መልክዑ ላብዕልናዮ እንኸድ በዓል ኮይኑ ክሓልፍ እዩ ብመሰረት ያው ካብ ልጅመር ለሓለፉ 25 ዓመታት በብዓመቱ ተፈላለዩ ነገራት ላተገበሩ ላተሰርፉ ኣዴታት ላተኸበራ ለኸዳሉ ስራሕቲ ላሰራሕና መፂና ኢና ኣብነት ክለዓሉ ዝኽእሉ ነገራት ብሰንኪ ናይ ደም ሕፅረት ኩለና እንትንፈልጦ ኣዴታት ብግዜ ወሊድ ሞት እውን የጋጥም እዩ እሱ ለመፍታሕ ናይ ደም ልገሳ ፕሮግራማት በምዝግጃው ተመሳሳሊ ኣዴታት ኣብ ብጣዕሚ ኣፀጋሚ ኩነታት በተለይ እንደገና ዕድመአን ልዕሊ 40 ዓመት ኣብ ዝኾነሉ ግዜ ብዙሕ ናይ ምውላድ ወይ ምሕርሲ ናይ ምትእንጋድ ዕድል ክልየን ተሎ ክፍጠሩ ዝኽእሉ ፀገማት ኣለዉ ከም ናይ ማህፀን ምልሕላሕ እንብሎ ናይ ፊስቱላ ፀገም እንብሎ እዚኣቶም እውን ብወፍሪ መልክዑ ኣብ ትግራይ ለመጀመርያ ግዜ ምልቆ ማህፀን ኦፕራሲዮን ብምግባር 7 ጋይናኮሎጂስታት ተምፂኻ ብምግባር ነገር ግን ብኡ ከብቅዕ ስለለይኽእል ትዝርግሐ ሳይንቲፊካሊ ተኣዩ ትፀገም እንደየና እዩ ትፀገም ልብል ነገር መጽናዕቲ ክካየድ ብምግባር ተጸኒዑ ላብ ስራሕ ክውዕል ኣብ ምግባር ምስ መዓልቲ እኖ ዝተሓሓዙ ዓበይቲ ታሪካት እዮም ማለት እዩ ኢሉ እውን ኣብ መቐለ ኣብ ናይ ከተማ መቐለ ምምሕዳር ተላዒሉ እስካብ ጥዕና ቢሮ መጣወይ ድረስ ዘሎ ነዊሕ መንገዲ ብስመን ክጽዋዕ ብምግባር ጎደና እኖታት ላተባሃለ ክጽዋዕ ተገይርሶ እዚ ለኣዴታት ልወሃብ ክብሪ እዩ ማለት እዩ እዚ መዓልቲ እኖ
والجزء بزي ملكوعو أما حبر النوتال النوتال لا تخبرم يمثله جن نانو قداي نا حبر النوتال النوتات قداي خوني نانو قداي نا يخلو قداي including نايتان نو قداي مكنياتهم إنه ون إنه لو إن لا سو إذا بعد زي كم محبر النوتال النوتات وتيو بالملكتون أي من قست أكل recognize تغيرو خلو للنقول أخبر له بحدا لخبر له نجار كفتر بزجات أمزيز أو عيد نقرأه محبر النوتال النوتات جن أجمع الديتات مفتاح بركت له ولو سرحت تون لا سرحت تركب محبرية مالتي كافتو مسرات اللوجيزي جميرو مجمع كت مسرات الله ما أنا أسيدك عنستيو هذه بتعمي بأسكاف خونتات هذه بتعمي أبس أجامي خونتات كلهم نالوات ككب بيروخهم لوزيك تمسوت اللهم من جدي أم المال تسماري عديتات بتعمي بالوزح له ساعات خوينا أنا نوجع لنا نجرجنا في تسعة سلستي مجمرة من أسيدك أنستيو حسانات حزن أو جودنا كل منات اللوا بمرعي لزياتن مويا كناس نقن تخيلنا مويا كجنيات تخيلا سلام مريم ليفل دمسي إلا سمعت إلا سمع العب حسان أيه اللي ناي تعدو عرس خيلا دكا بعقباوك تعبت خيلية سو من أسيدك أنستيو عرسن خيلا مجوار بالليفليو بزعلة زي تا محبر تتعيشة تا محبر زي إسرائيل مشتاق عمتايا تخبر الله أو ساعات زي إسرائيل مشتاق عمتاك تخبرت الله اتمجمر حزات طولت على تراعي حاف بمبال معرنة صوتها لمرقيقات معرنة صوتها لمرقيقات دما أو تفلا ليزر فيك النتفلنا أو نايدك أنستيو تتكامنت إجرمتكال أو تعنا أو سرعة مجاجوا أما حبراو تعتات النت إلون هذه تفتيرو أو للو مستي طور النت تتحيز لماذا سجم أو ناي سلام قداي بركت لولو سراحتي أما لا تجراي أو تحت من محددار كل تجراي للو ورداتات سراحتي تسرح أكتيف لخونو إسرائيل سلستي بروجكت تات اللوا أو زي ساعات زي خوينا أو زي نوقع له ساعات خوينا كنا بنتلنا زيون كاب international تكالات كاب ناي UN agency بحوار خوينا نشرحه أيو زيك جبرت له عقمة لمعبايل تفلا لي من قدي لا سرحت مزيانة عبنت ناي أوروبا محبر ناي أمريكا من قستي international NGO تات جنزب كواخات اللوا كواخا لدليو كرجاجزو لدلي أنا جرلو certified كتخونو إلى الحاسو أنا جرلو ما نيوم سبيل محبر سب ناي سبيل محبر سب certificate رايس لللو جنزب أجنيك سرحيو مالت اللي إخوانا ما أوروبا محبر كتجنن دحر خوين خا بناتهم أسرار حب هادور البحال registration اللو وزي مالت تمزجيف خا أودي تغير خا assessment تسرح الخا جنزب تهونايو جنزب تهونايا كتسرح تخيلية علامة نايت جنزب كتساخ تخيلية ليفل مرة جازي كاو أوروبا محبر ناي بادور certificate بمجناي تمساسالي ناي أمريكا من قدم لنا خلنا نفلتو USAID توهيلو الزوع عنا برا هز بستيت مينستر لمرح للو يوني entity ID لبهال certificate اللو جوون اسكام ناس أيو للصارة مالت لهاو خايو جنزب لتيروريست هم ليوعل بتخكل أو تفرتسب أو تتكامل كوعل هم لخيل للصارة يلو من قدي بتعمل نوحين بتعمل خبيدنيو بو مسارات أودي تجرا تساريا ناي unique entity ID registration ون أغنيا سلازي كاب أمريكا كجنا لخيل هفتي ناي مجناي مثل اللوات كاليا تمساسالي نا UN agency تات زوحات نا UN agency تات اللوا هم يونيسيف WFP UNFPA UN Women UNOPS قال إنه لو السوم تمساسالي UN portal لبهال سيستم اللوم شو منت تشعت الخونو كاتيجوري تات اللو بزعوا خانة خمر الداتا بزعوا حساب التحزازها بزعوا بوليسي كل نجار لتيق السو ريجستر غيرها أبروفال بالتوابكا أفت بورتار لعتها أخ أبلاي لجور خا ريسورس وين كتجني مالي سو لون محبر النوتال سيرتيفايد إياه لايسنس اللوا
መበራብዓይ 1GMS እንብሎ ናዝና ኢትዮጵያን ሁማኒቴሪያን ፈንድ ተባሂሉ ልጽዋዕውን ኦዲት ተገይራ ለድሊ መረዳእታታ ተቅሪባ ተጻርያ እሱውን ኢሊጂብል ኮይና 1GMS ውን ሬጅስተር ገይራ እያ ትሰርሕላ ማለት ስለዚ እዚ ታይ ማለት እዩ ብኻል ይባሃላ ካብ ናይ ባዕላ ድኽመት ካብ ለይ መጽሓፍ ካብ ለይ ምስራሕ ተለይ ኮይኑ ልወጹ ኩሎም ውድድራት ክትወዳደር ሰርቲፋይድ ለኾነ ትካል እያ ሃም ማሕበር ኖታት ማለት እዩ ስለዚ እዚ ኣፍቱ ተረባሕነት ኣፍቱ ሒዛቶ ለላ ራእይ ኣፍቱ ናይ ደቂ ኣንስትዮ ጸገመ ምፍታሕ ዓውይ ዕድላት ይፈጥረላ ማለት እዩ ሶ በዚ ቢልና ምታንተወለልክዎ ኣብ 2026 ላብ 23 ፕሮጀክትታት ኣለውና ኣብ ጥዕና ኣብ ስርዓተ መጋግባ ኣብ ፕሮቴክሽን ወይም ዝናይ ጀንደር ቤዝ ቫዮለንስ እንብሎ ኣብ ሰላም እንሰርሖም ፕሮጀክትታት ኣለውና ማለት እዩ በተመሳሳሊ ያው ብዙ ነገር ኤክሰርሳይዝ ገርና ኣለና በተለይ ድሕሪ ኖቬምበር 20 ወይም ጥቅምቲ 24 2013 ከም ትግራይ ብዙ ነገራት ኤክሰርሳይዝ ገርና ኣለና ጦርነት ብድሕሪኡ ናይ ፕሪቶሪያ ስምምዕነት ኢሉ ስካፈዚ ነገር ግን ካብ ግዜ ላብ ግዜ ብጣዕም ላ ተጋደደ ካብ ግዜ ላብ ግዜ ብጣዕም ላ ጸገመ ዓለም እውን ብተፈላለየ ክራይሲሳት ለኣተየትሉ ኩነታት ሃምለሎ ንፈልጥ ኢና ብእሙሱ ተታሒዞ እዚ ናይ USAID ኣብ ጃንዋሪ 24 2025 ይምጽእ ኢሉ ናይ ትራምፕ መንግስቲ ድሕሪ ላብ ስልጣን ምምጻ ናይ 3 ወርሒ ናይ ስራሕ ጠጠው ምባል ወይም ስቶፕ ወርክ ኦርደር ኣመሓላሊፉ ኣብ 9 መዓልቲ ኣጻሬ ምስ ናይ ዓደይ ረብሓ ምስ ናይ ዓደይ ጥቕሚ ምስ ናይ ዓደይ ስትራቴጂ ኣብ ልኸዱ ጉዳያት ክሕግዝ እየ ኣብ ለይኾነ ግን ኣይ ሕግዝ ይብልብል ናይ USAID ፕሮጀክትታት ኩለን ተጠቕም ልበላ ይፍለጥ እዩ እዚ መጽኡ ወለሎ ሞዳሊቲ ውን ፈርስት ኣሜሪካ ብልብል ሞዳሊቲ እዩ መጽኡ ንዮ ሱብያው ምርኣይ ምግንዛብ ለድሊ ነገር ምርኣይ ምግንዛብ ከድሊ እዩ ግን همزي عينታት ኦርደራት ክመጹ ተለው ኣብ ሓንቲ ለይቲ ብዙሕ ተሊም ኻዮል ነበርኻ ብዙሕ ሓሲብ ኻዮል ነበርኻ ብሓንቲ ትእዛዝ ጠጠው ልብለሉ ሁነታት ከጋጥም ተሎ ቢሮኻ ዓጺኻ ትኸደሉ ሁነታት ይፈጠር ማለት እዩ ሶ ብዙ መልክዑ ብዙሓት ድርጅታት ቢሮን ዓጼን ሰራሕተኛታት ተነሰናቢተን መኪናን ከንቀሳቀሳ ተገይረን ለለናሉ ሁነታት ኢናኔና እዚ ከየጋጥም ወማ ዓይነት ነገራት ክህል ተሎ ዓርስኻ ምኽኣል ብጣዕሚ ድላይ ይኾን ማለት እዩ ብተመሳሳሊ ኣብቲ ዕጽዋ ጊዜ የምትነስታውሶ መድኃኒት ይመጽ ያው ገንዘብ የለይ ኮሙኒኬሽን የለይ ምንም ነገር የለይ ኣብለይ ሁሉ ጊዜ በብሰሙኑ በክላስተር ላኸድና ምንከወሉ ጊዜ ኣብቲ ናይ ኒውትሪሽን ክላስተር ለዴታት ለጥኑሳት ለመጥወፍቲ ለህፃናት ለመጽእ ካብ ብስርዓተ መጋገባ ጸገም ክመጹ ለኹሉ ጸገማት ለሕክም መድኃኒታትና ምግብታት ተዓጽዮም ክመጹ ይኽኣሉ ይብል ተባሃሉ ለኡውን ናይ ባዕልና ናይ ውሽጥና ዓቅሚ ምፍታሽ የድልየና ነይሩ እሱ መሰረት ጌርና መልሲ ክህብ ልኽእል ሕሩጭ ባህግና ተባሂሉ ልትጽዋዕ ሕሩጭ እውን ሰሪሕና ኣብ ትግበራው ኢልና ኣለና ማለት ስለዚህ ታይ ማለት እዩ እስራኤል ሰለስተ ፕሮጀክት ለና እንደዚህ ለና ገለ ክንብል ተለና እሱ ጽቦ እዩ ምሱ ተታሒዙ ግን እሳቶም መጠጠው ልሉ ጊዜ እሳቶም ኣብ ልኸዱሉ ጊዜ ኢሉውን ፕሮጀክት እውን ጊዜ ገደብ ስለለለዎ ጊዜ ገደቡ ክውዳእተሉ ተለይ ቀጽሉ ናይ ባዕልኻ ልኾነ ዓቅሚ ምህላይ ክህልየካ ግድን ይኾን ማለት ስለዚህ ማሕበርኖታልኖታት ለዚ መሰረት ብምግባር ዓርሳት ትኽእለሉ መንገዲ ሓንፂጻ ምስራሕያ ትርከብ እዚ ሓዲዩ ኣብ ናይ ትራንስፖርት ቱ ላኡውን ክታተለኻ ተኣዋጅውን ስለ ለሕግዛቱ ለሲቪል ማሕበረሰብ ለምዝግብ ኣዋጅውን ስለ ለሕግዝ ንግዲ ፍቃድ አውጽያ ክትሰርሕ ተላ ግን እቲ ላብ ስራሕ ተሰማርየሉ ዘልፊ ብትክክል ምስትናይት ማሕበር ዓላማ ክመሳሰል ወይም ለታ ዓላማ ደጋፍ ክኾን ክኽእል ኣለዎ ማለት እዩ ታይ ማለት እዩ ማሕበር ኖታልኖታት አልኮል ፋብሪካ ክኸፍት እየተላስ ምስ ዓላማ ይኸዲ ነገር ግን ዓላማ መሰረት ልገበረ ኣብ ትራንስፖርት
ትራንስፖርት ናይ ሕብረተሰብ ፀገም ይቀርፍ እዩ ኣብ ሰላም ትራንስፖርት ወይም ሰላም ናይ መንገዲ መጓዓዝያ ሼር ሆልደር ኮይና ትሰርሕ እያ ብተመሳሳሊ ኣብ ናይ ፋይናንስ ዘርፍታት ያው ናይ ፋይናንስ ጥቅሚ ኩለና እንፈልጦ ነገር እዩ ለዴታቱ ብጣዕሚ ጠቃሚ ነገር ስለዝኾነ ምስ አንበሳ ኢንተርናሽናል ባንክ ምስ ወጋገን ባንክ እውን ሼር ሆልደር ወይና ትሰርሕ እያ እዚ ትሪእዎ ዘለኹም ህንፃ ኣብ ውሽጡ ናይ ሞያ መሰልጠኒ ማእከል ኣለዎ ክሊኒክ ኣለዎ ሶ እቲ ናይ ሞያ መሰልጠኒ ማእከል ዋና ዓላምኡ መናእሰይ ደቂ ኣንስትዮ ሞያ ከግንያ ምግባር እዩ ምስ ተታሒዙ እውን ማንኛውም ናይ ሞያ መሰልጠኒ ማእከል ሰርቪስ ትሸጥ ማለት እዩ عديقو كمهر للدلي محبرسة نجنا سيرفيس بمشات عرسات خللو اتو تتجنيلو من قديم مفتار اتو ناي مع خلاكيني يكون هذي بلتتناخر ملكعو لا اقر متكال اتيو سرح كهب ام الدلاوات لول كم اخرو لخولو كونسلتانت قصيره ام مسرحيه تركب تو بهجنا انه له حروج تمتاطنه حروج ببهلاوي ام تقولنا حروج نطحنو أبدأ عن خدنا عنا نتحن لنا جنسو لو إندستري ليفل كعبي أم مقبر بركة لولو صراحة تسرح لا سو بزي بلا لهبرة سبت قمي بلا لو ملكعو ناو على أتوت ونهالليوا توم النولوم لجستي أبلا يهلو جزء هم محبر لتن دك عنستيو أقل قالوا تاكتب سعر جيرا تخدلا محبرية مالتيو بدقامي انكوع لمعالتنو أبصحكن صبو عامد كخونا الخن يمنا كلنا عم تنفلطو بتلي تجراي بتلي عدو بتلي قوالن ستيتي أبصقام خونتات إينا للنا بكل عينت ناي تجراي صقام كاو جزي لاف جزي لا تمحاش اللي خونس لا قدد أيو لخد قلناي أديتات رول إندجنا عويس للخونة ناي أديتات عقمي أو سلام عويس للخونة كلنا أديتات سلامة وملكع لحاشة هيوت لممرح سعري كجورا نناو على ندمسك اسمعها صاوعيت الأغراخو بدقا منكو على معلتنو أبصحكنا بصحنا TPM أفدق زمناوي تقرأي